ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከዓ ጽቡቕ ክትህልዋ ተስፋ ገብር። ሎማዓንቲ ከዓ ብኻልእ ቪድዮ መፂአክን ኣለኹ። ኢንጆይ ክትገብርኦ ተስፋ ገብር። ሓደሽቲ ተኾንክን መጀመርያ ክንድሕር ኮይኑ ኣብዚ ናተይ ዩቱብ ሕጂ እንዳረኣኽንኦ ከለኽን ሳብስክራይብ ግበራ። እተን ኩሉ ግዜ ሳፖርት ትገብራኒ ኣሕዋተይ ከዓ ብጣዕሚ እየ ደመስግነክን፣ የቐንየለይ። ሎማዓንቲ ከዓ ባዲ ኬር ሒዘልክን መፂአ ኣለኹ፣ ጥዑም ጨና ማለት እዩ። እዚ ቪድዮ ብጣዕሚ ኢኽን ትፈትውኦ። ከመይ ጌርና ሙሉእ መዓልቲ ጥዑም ጨና ከም ንጨኑ ቪድዮ ሒዘልክን መፂአ ኣለኹ። ሓደ ሓደ ሓደሽቲ ከዓ ዝገዛእኽዎ ነገር ኣሎ ከዓ ከርእየክን እየ ማለት እዩ። ባዲ ኬር፣ መጀመርያ እዚ ቅድሚ ሕጂ ኣርእየክን ነይረ። እዚ ስካርፍ ከምዚ ጌርካ ፋሽን ይመፅእ ዘሎ ኢለክን ነይረ። ዝኾነ ጨጉርኻ ዝኾነ ዓይነት ስታይል ጌርካ እዚ ብዝቕድሚት ንገብሮ ስካርፍ ዩዥሊ ጨጉርኻ ክባላሾ ከሎ ገለ እዩ ዝግበር፣ ግን ከምኡ ኢለክን ነይረ። እዚ ከምኡ ኢለ ገዚአ ኢለክን ነይረ። ከምዚ ጌርክን ከዓ ክዝንጣ ትኽእላ ኢኽን ማለት እዩ። እንድሕር ርኢኽን እዘን ፋሽን፣ ዋላ ብራንድ ወይ ፋሽን ገለ ክትሪኦ ከለኽን ሕጂ እዚ ስካርፍ፣ ሲምፕል ስካርፍ ምስ ጨጉርኻ ከምዚ ጌርካ ፋሽን መፂኡ ኣሎ። ጀርዚ ከዓ ከምኡ ከዓ እዚ ጀርዚ ገይረ ዘለኹ ከዓ እዚ ናይ ስፖርት ማልያ ከዓ ቅድሚ ሕጂ ኣርእየክን ነይረ። ብዙሕ ግዜ ገብረ ከምዚ ብጣዕሚ ፋሽን ስለ ዘሎ ዋላ ምስ ጂንስ ጌርና ዋላ ምስ ካርጎ ፓንት ጌርና ዋላ ምስ ስከርት ምስ ዝኾነ በቃ ክንዝንጠሉ ንኽእል ኢና ማለት እዩ። እንድሕር ደሊኽን ሓፂር ኦርደር ክትገብራ ትኽእላ ኢኽን፣ ኣብ ዝኾነ ቦታ ኣሎ። እንድሕር ደሊኽን ከዓ ምስ ዝኾነ ማለት እዩ፣ ክትዝንጣሉ እንድሕር ደሊኽን ከምዚ ማልያ ዋላ ካብ ታርጌት ክትረኽባ ትኽእላ። እዚ ናተይ ናይ ፋሽን ኖቫ እዩ፣ ቅድሚ ሕጂ ገይረዮ ርኢኽንኦ ነይርክን። ኣብ ዝኾነ ቦታ ክንረክብ ንኽእል ኢና። ከምኡ ስለ ዘሎ ከምኡ ገይረዮ ገብረ ቅድሚ ሕጂ ማለት እዩ። ኤኒወይ ሎማዓንቲ ምፂና ዘሎ ናይ ባዲ ኬር ስለ ዝኾነ ኣብኡ ከለኹ ከርእየክን እንታይ ከም ዘሎ ከብለክን ኢለ እየ። ሎማዓንቲ ባዲ ኬር ሒዘልክን መፂአ ዘለኹ። መጀመርያ ከርእየክን ደልየ ዘለኹ እዚ ኩሉ ግዜ ዘርእየክን መሕፀቢ ነብሲ፣ እዚ ዳክተር ብራነር ብጣዕሚ ብጣዕሚ ፅቡቕ ንነብስኻ ኣፅርይ ደብለልካ፣ ባክተርያን ገለመለን ኣብ ነብስኻ ዘለዎ ክስታይ ዝገብሮ። መጀመርያ እዚ መሕፀቢ ነብሲ ብጣዕሚ እየ ዝፈትዎ። ቅድሚ ሕጂ ኣርእየክን ነይረ። ኣብ ወልማርት ክትረኽብኦ ትኽእላ ኢኽን፣ ኣብዚ ኣሜሪካ ዘለኽን ዋላ ኣብ ታርጌት ከዓ ክትረኽብኦ ትኽእላ ኢኽን። ሕጂ እዚኣ ክትውዳእ ስለ ዝቐረበት እዚኣ ካልኣይቲ ክስታይ ገይረ ማለት እዩ። ዋግኡ ብዙሕ ክቡር ኣይኮነን፣ ግን ብጣዕሚ እዚ ሚንት ክስታይ ስለ ዘለዎ፣ ካልእ ዓይነት ከዓ ኣሎ፣ ጨና ደይብሉ ኣሎ ገለ፣ ግን እዚ ሚንት ነገር ንነብስኻ ኣፅርይ ደብሎ፣ ዝኾነ ዓይነት ጥዑም ጨና ስለ ዘለዎ እዚ እየ ዝፈቱ። እዚ ሕጂ ዳርጋ ተወዲኣ ስለ ዝኾነት እዚኣ ከዓ ኣምፂአ ማለት እዩ። ብጣዕሚ እየ ዝፈትዎ እዚ። ካልእ እዚ ኩሉ ግዜ ዘርእየክን ኩሉ ግዜ ዝብለክን እዚ መሕፀቢ ነብሲ እዚ ኣፍሪካን ዋሽ ክሎዝ ዝብል ካብ ኣማዘን ንገዝኦ፣ ዋላ በዓል በርሊንግተን ገለ ክንረኽቦ ንኽእል ኢና፣ ግን ኣብ ኣማዘን ዘሎ ቤስት ሰለር ርኢኽን እንድሕር ገዚእኽን እዚ ፅቡቕ መፋሕፍሒ ነብሲ፣ ደሓር ባክተርያ ከዓ ኣብቲ ነብስኻ ኣብቲ ጨርቂ ከዓ ስታይ ክኸውን እዩ ማለት ቀልጢፉ ስለ ዝነቅፅ ፅቡቕ ስለ ዝኾነ ባክተርያ ገለ ኣይሕዝን እዩ። ሶ እዚ ከዓ ብጣዕሚ መፋሕፍሒ ነብስና ፅቡቕ መፋሕፍሒ ነብሲ እዩ። መፋሕፍሒ ነብሲ እንድሕር ደይትጥቀማ ኮንኩም ክትጥቀማ ፅቡቕ፣ ምክንያቱ እቲ ነብስና እዚ ደድ ስኪን ክኸይድ ኣለዎ። እንድሕር ልሙፅ ቆርበትና ክኸውን ኮይኑ ደይጥቀም ሰብ ኣለዎ መፋሕፍሒ ማለት እዩ። ግን ብጣዕሚ ፅቡቕ ቆርበትና ልሙፅ ክኸውን እንተኮይኑ እቲ ደድ ስኪን ናትና ኣብኡ ደሎ ክስታይ ክንገብሮ ኣለና፣ ደሓር ክነልግሶ ኣለና። ደሓር ዘይትን ገለ ምስ ገበርካ እቲ ነብስኻ ፅቡቕ ልሙፅ ጥዑም ክጨኑ ሙሉእ መዓልቲ ትውዕል ማለት እዩ። እዚ ሕጂ እንድሕር ደሊኽን ኣብቲ ክስታይ ክገብረልክን ይኽእል እየ። ሕጂ በምዚ ገይረ ከርእየክን እሞ እንድሕር ደሊኽን ኣብ መጨረሻ ከርእየክን ይኽእል እየ ከመይ ከመይ ገይርና ስቴፕ ባይ ስቴፕ ከም ንገብሮ። ምክንያቱ መብዛሕትኡ ግዜ ተሓታኒ ኢኽን ከመይ ከመይ ከም ንገብሮ ገለ ኢልክን ተሓታኒ ኢኽን። ሶ ከርእየክን ክፍትን እየ ኣብ መወዳእታ። ደሓር እዚ መሕፀቢ ነብሲ እሱ ኣሎ። ብድሕሪኡ ሽዕኡ ዝኾነ ዓይነት መሕፀቢ ነብሲ ከምዚታት፣ እዚ ዓሚ መፂኡ ዝነበረ ናይ ዶቭ ቅድሚ ሕጂ ማንጎ ገለ ኣርእየክን ነይረ። እዚ ከዓኒ እዚ ሕጂ ኣብዚ ሕጂ ግዜ ዝመፅእ ኣብዚ ፎል ሊሚትድ ኤዲሽን እዩ ድብል፣ ኣብ ወልማርት መፂኡ ኣሎ። ሕጂ ከይድክን ክትረኽቦ ትኽእላ ኢኽን። ኣብ ታርጌት ኣይመፀን ዘሎ መስለኒ። ዓሚ ኣምፂኦሞ ነይሮም፣ ሕጂ ከዓ መፂኡ ኣሎ። ግን ኣብቲ ምስቲ ዶቭ ባዲ ዋሽ ገለ ዘይኮነስ ኣብቲ መንገዲ ሓድሽ ስለ ዝኾነ ኣብቲ መንገዲ ዋክ ክትገብር ከለኻ ብባኮ ገለ ገይሮም ኣብኡ ክትረኽቦ፣ ምክንያቱ ኣነ ስኢነ ስለ ዝነበርኩ ማለት እዩ። እዚኣ ብጣዕሚ ብጣዕሚ ጥዕምቲ እያ። እዚኣ ፒካን ባተር ክራንች ትብል። እዚ ብጣዕሚ እንድሕር እዚ እንድሕር ትፈትዎ ኮንክን፣ እዚ ናይ ላሽ ስቲኪ ዴትስ ዝብል ባዲ ክስታይ እንድሕር ትፈትዎ ኮንክን፣ ባዲ ስፕሬይ፣ እዚ ዝበለፀ ኩሉ ሰብ ተዛረበሉ ጥዑም ጨና እዩ። እዚ ላሽ እንድሕር ክስታይ ኣብ ሞል ከይድክን ትረኽቦ ኢኽን ስቶር። ቀደም ብዙሕ ኣይንፈልጦን ኢና ነርና እቲ ላሽ፣ ሎሚ ግን በቃ ብጣዕሚ ፅቡቕ ባዲ ፕሮዳክት እዩ ዘለዎም። እዚ ስቲኪ ዴትስ ኣብ ቲክታክ ወላ ኣብ ዩቱብ ገለ ኩሉ ሰብ ዝዛረበሉ ባዲ ስፕሬይ ቅድሚ ሕጂ ኣርእየክን ነይረ፣ ክጥዕም መዓት እዩ። ዘይቲ ፈሲስዎ ኣሎ፣ እዚ ዘይቲ እንድሕር ትሪኦ ኣለኽን። ኤኒወይ እዚኣ ፒካን፣ እዚኣ ናይ ዶቭ ፒካን ባዲ ባተር ትብል ክስታይ፣ እዚ መሕፀቢ ነብሲ እዚ ብጣዕሚ ጥዑም ጨንኡ፣ በቃ ልክዕ ከምኡ እዩ ድመሳሰል፣ ጥዑም ጨና እዩ። ኣብኡ ከይድክን ክትገዝኦ ትኽእላ ኢኽን። ቅድሚ ሕጂ ማንጎ፣ ኮኮናት ገለ ብዙሕ ከም ዝገዝእ ፈትዎ እየ ማለት እዩ። ካልእ ከዓ እዚ ናይ ኣፕል ካራሜል ክራምብል ዝብል ከዓ፣ እዚ ከዓኒ ብሓንሳብ ምስኡ ዘሎ ምስኡ ዝመፀ ማለት እዩ። እዚ ሊሚትድ ኤዲሽን እዩ። ብከምኡ እዩ እዚ ፍልይ ዝበለ እዚ ስእሊ ዘለዎ። እዚታት መሕጸቢ ነብሲ ብጣዕሚ ጽቡቕ መሕጸቢ ነብሲ፣ ሙሉእ መዓልቲ ኢኻ ጥዑም ክጨኑ ትውዕል ቦታ ተሓጺብካ። ካልእ ከዓኒ እዚ ባዲ ስክራብ ከዓ ናይዚ ባዲ ስክራብ እየ ደልየ ነይረ፣ ግን ስኢነዮ ማለት እዩ። እዚኣ ብጣዕሚ ስለ ዝፈትዋ ምስቲ ጨና ከዓ ክስታይ ገብራ ስለ ዘለኹ፣ ግን እዚኣ ኣፕል ካራሜል ክራምብል ትብል እዚኣ እናታ ክስታይ ስክራብ፣ ባዲ ስክራብ ረኺበያ። ናይዚኣ ፒካን ባተር ክራንች ትብል ግን ኣይረኸብኳን ማለት እዩ። እቲ ባዲ ስክራብ ብጣዕሚ ጽቡቕ እዩ። ባዲ ስክራብ መጀመርያ በቲ ባክተርያ፣ ኣንቲ ባክተርያ ሶፕ ምስ ተሓጸብና ብድሕሪኡ ሽዑኡ ስክራብ ንገብሮ ነብስና ማለት እዩ። እዚ ከዓ እዚ እንድሕር ደይትፈትዎ ኮንክን ወይ እንድሕር ደይ ደለኹን ብጣዕሚ ጽቡቕ እዩ ባዲ ስክራብ። እዚ ትሪ ሃት ከዓ በብዓይነቱ ትፈትዎ ክስታይ ክትገዝኣ ትኽእላ ኢኽን ማለት እዩ። ኣብ ታርጌት ኣሎ፣ ኣብ ወልማርት ኣሎ፣ ኣብ ኣማዞን ኣሎ። ቀደም እኮ ቅድሚ ኣብ ግዜ ኮቪድ መጀመርያ ከሎ ላይክ 2020 ብጣዕሚ ሕሱር እዩ ነይሩ። ሕጂ ቁሩብ ወሲኹ ግን ስቲል ክቡር ኣይኮነን። እዚ ኣብ ዝኾነ ቦታ ክትረኽቦ ትኽእላ ኢኽን። ባዲ ስክራብ እቲ ነብስኻ ኣጽሪ ኣልምድ ስለ ደብሎ ጽቡቕ እዩ ማለት እዩ። እዚ ዶቭ ከማን ቅድሚ ሕጂ ካልእ እቲ ኦትሚል ድብል ፍሌቨር ደ ገለ ኣርእየክን ነይረ። እዚ ግን ኣይበልክዎን ዘለኹ፣ ኣይተሓጸብኩሉን ዘለኹ። ብጣዕሚ ጥዑም እዩ ጨንኡ ግን፣ ብፍላይ ነዚ ፎል ከዓ እዚ ኣፕል ካራሜል ክራምብል ዝብል ጥዑም እዩ። ግን ስፔሻሊ እዚኣ ጭነዎ ምስ ከትክን ከፊትክን ጭነዎ እሞ ከይገዛእክንኦ ከለኽን ትፈትዎ ትገዝኦ ማለት እዩ። ድሓር እዚ ፒካን ባተር ክራንች ድብል እዚኣ ከዓ ብጣዕሚ እዚኣ ቀንዲ ፈትየያ ማለት እዩ። ናታ ባዲ ስክራብ ተዝረክብ ናታ እየ ክገዝእ ደልየ ነይረ፣ ግን ተወዲኡ ማለት እዩ። ጥዑም ስለ ዝኾነ ኩሉ ሰብ ወሲድዎ ማለት እዩ እየ ድብል። ካልእ እዚ ከዓኒ እዚ መሕጸቢ ናይ ደቂ ኣንስትዮ ናህና ንዕና ደቂ ኣንስትዮ ንሕጸበሉ ከዓ ብካልእ ዶቭ ክንጥቀም ንኽእል ኢና። ግን ዝኾነ ነገር ካልእ ጨና ዘለዎ ገለ እዚታት ገለ ብኡ ጌርና ፕራይቬት ፓርትና ክንሕጸብ የብልናን። እዚ ሃኒ ፓት ትብል ሰንሲቲቭ ፎሚን ዋሽ እዚ ጽቡቕ እዩ። ጽቡቕ ብራንድ እዩ። እዚ ከዓ ዋላ ናቱ ከምዚ ዋይፕ እንታይ ትገብረሉ ኣሎ ኩሉ ግዜ የርእየክን እዩ። እዚ ብራንድ ከዓ ጽቡቕ እዩ። ኣብ ዝኾነ ክትረኽቦ ትኽእላ ኢኽን። ብኻልእ ነገር በዚ ጨናታት ገለ ክንሕጸብ የብልና። ምኽንያቱ እሱ ሞር ጨና እዩ ደምጻልካ፣ ሞር ባክተርያን ገለ እዩ ደምጻልካ ማለት እዩ። ሶ ፕራይቬት ፓርት ክትሕጸባ ከለኽን እዚ ጽቡቕ እዩ ማለት እዩ። እዚ ሃኒ ፓት ካልእ ማልእ ክንገብር የብልናን። ካልእ ከዓኒ ብኡ ጌርና ምስ ተሓጸብና ሽዑኡ ካልእ ከዓ ሎሽን ከርእየክን እየ ማለት እዩ። ሎሽን እዚ EOS ብጣዕሚ ዝፈትዎ ሎሽን እዩ። ሙሉእ መዓልቲ እዩ ጽቡቕ ምሳኻ እንድውዕል ኣብ ነብስኻ ማለት እዩ። ብፍላይ ካብ ክስታይ ምስ ወጻና፣ ካብ ሻወር ምስ ወጻና ዘይቲ ጌርና ስቴፕ ባይ ስቴፕ ኣብ መወዳእታ ከርእየክን እየ ከምቲ ናይ ሜክኣፕ ከመይ ከመይ ከም ትገብራ ዝበልኩኽን። እዚ ሎሽን ከዓ እዚ ጥዑም ጨና ሎሽን እዩ። ስትራበሪ ክሪም ድብል እዚ ብጣዕሚ እቲ ቅድሚ ሕጂ ኩሉ ግዜ እቲ ሓደ እየ ዝገዝኦ ነይረ፣ የርእየክን ነይረ። እቲ ቀንዲታ እቲ ሽሙ ጠፊእኒ፣ እታ ኩሉ ግዜ ልክያ ነበርኩ፣ ደርእየክን ነበርኩ ናይዚ ብራንድ እታ መጀመርያ ድወፀት ቫኒላ ወርኤቨር። እዚኣ ከዓኒ እዚ ስትራበሪ ክሬም ከዓ እዚኣ ኣብዚ ዝፀሓፍ እዚኣ ከዓ ብጣዕሚ ጥዕምቲ ጥዕምቲ ጥዑም ሎሽን እዩ። እንደገና ከዓ ፅቡቅ ሞይስቸራይዝ ዝገብሮ ነብስኻ ፅቡቅ ሙሉእ መዓልቲ ጥዑም ኢኻ ጨን ትውዕል። ፅቡቅ ነገሩ ከዓ ኩሉ ክቡር ኣይኮነን ማለት እዩ። ካብቲ ክቡር ደሎ ካልእ ማለት ባዲ ኬር እዚ ዝበለፀ በቃ ደስ ዝብለካ። ብዙሕ ክቡር ኣሎ፣ ግን እዚ ሲምፕል ከሎ እዚ ዋግኡ ኖርማል ከሎ ክቡር ከዓ ኣይኮነን ማለት እዩ። ካልእ ሕጂ ሓዳሽ ወፅያ እዚኣ ጨኑ ብጣዕሚ መዓልቲ ሙሉእ መዓልቲ ኢኻ ጥዑም ክጨኑ ትውዕል። እዚ ካልእ ከዓኒ እዚ ሼባ እዚ the same brand ከሎ ከዓ እዚ ክሪም ፒስታሽዮ ከዓ እዚ ከዓ ሓድሽ ወፅእ ማለት እዩ። ዳርጋ ኩሉ ደድወፅ እዚ ክስታይ ድሕሪ ፈትየዮ ኩሉ እየ ድገዝኦ። ቅድሚ ሕጂ ኣርእየክን ነይረ። እዚ ከዓ ሓድሽ ወፅእ ኣብ ታርጌት ምስ ከድኩ ነዚ ክገዝኦ ኢለ መዓት ኣዋልድ ኢና ኣብኡ ከምዚ ኢልና ተራኺብና ማለት እዩ። ሕጂ ብፍላይ ከዓ ሕጂ ንትምህርቲ ምምላስ ካለጅ ስቱደንትስ ገለ መለ ስለ ደሎ በቃ ቦታ ኣይትረክብን ኢኻ። ካልእ ግዜ ቆልዑት ኣብ ፅሓ ኣቢለ ገለ እየ ድኸይድ ነይረ ማለት እዩ። ዝኾነ ነገር እንድሕር ከብል ኮይነ ቆልዑት ትምህርቲ ብፅሓ ኣቢለ ብኡ ገይረ ይእለ ብዙሕ ሰብ የለን ኣብ ዝኾነ ስቶር ደኣተኹ። ሕጂ በቃ መርገፂ ትረክብን ኢኻ። ሰብ ኩሉ በቃ ካብዚ ባዲ ኬር ገለ መለ እዚ ቲክታክ ዩቱብ ከዓ ስለ ዘሎ ሓደ ነገር ተመፂኡ በቃ ኩሉ ሰብ ኣብኡ ከምዚ ኢሉ ይእክብ ድብል መዓት ኢና ኣብኡ ተኣኪብና በቃ ቦታስ ኣይትረክብን ኢኻ ኣብኡ ምስ ከድካ። ብፍላይ ኣብ በዓል ታርጌት ዎልማርት ገለ ምስ ከድካ ታርጌት እሞ በቃ መዓት ሰብ እዩ ድመፅእ። ሶ ኣብዚ ምስ ከድና እትው ኢልና ኣነን ሓንቲ ጓልን ካልኦት ኣዋልድ በል ብፍላይ ኣነን እታ ጓልን ከምዚ ኢልና ዋክ ንገብር ነርናስ ክልቴና ናብኡ ኮይንና ልዒልናስ ተረኣኢና ስሒቕና ማለት እዩ። ብጣዕሚ ጥዑም ስለ ዝኾነ ኩሉ ሰብ ስለ ዝዛረበሉ በቃ እቲ ሰብ ከዓ ክፍትኖ ኢሉ ክስታይ ገብሮ ጨኑ ክጥዕም መዓት እዚ ከፊትና ከቢልናዮ ማለት እዩ። ከምዚ ጌርና ዘይኮናስ ከምዚ ጌርና ከፊትና እንታይ ጌርናዮ ነዚ ክተብሎ የብልካን ካልእ ሰብ ስለ ዝገዝኦ ከምዚ ጌርና ክጥዕም መዓት ጨኑ። እዚ ከዓ ፒስታሽዮ ከዓ ብጣዕሚ ጥዕምቲ ከዓ እዚኣ ከዓ በቃ ኩሉ ሰብ እዩ ክስታይ ገይርዎ ማለት እዩ። ኤኒወይ እዚ ከዓ ሓድሽ ድወፀ እዩ። የስ፣ እዚ ፒስታሽዮ ከዓ ቅድሚ ምግዛእኽን ሓደ ሓደ ግዜ ኣነ ድፈትዎ ንስኻትክን ከይትፈትዎ ትኽእላ፣ ንስኽን ትፈትዎ ኣነ ደይፈትዎ ክስታይ ስለ ዝኾነ፣ ሜክ ሹር ከፊትክን ከምዚ ጌርክን ጨነዎ ማለት እዩ። ደይትፈትዎ ጨና ከይክውን ጭነዎ ግን ብጣዕሚ ጥዑም ስለ ዝኾነ እዚ ከዓኒ ገዚእ እየ ማለት ሓድሽ ኢለን ቀነ እዩ መፅዩ። ከም ዝበልኩን እዚ ዓሚ መፂኡ ነይሩ፣ ተቋሪፁ ነይሩ። ሕጂ ከዓ ኣምፅኦሞ ማለት እዩ። ሊሚትድ ኤዲሽን እዩ ድብል። ካልእ ዓይነት ብዙሕ ኣሎ እዚ፣ ግን እዚ በዚ ጫፍ ክስታይ ዘለዎ ሜክ ሹር እንድሕር ደሊኽን ኣብቲ ማእኸል እዩ ዘሎ። እዚ ከይትስእንኦ ኣነ ስኢነዮ ስለ ዝነበርኩ ማለት እዩ። እሱ ጌርና ከዓ እዚ ከዓ ፅቡቅ ባዲ ዋሽ ኣብ መወዳእታ ኩሉ ከርእየክን ኢለ እየ ከመይ ከመይ ጌርና ስቴፕ ባይ ስቴፕ ከም ንገብሮ ማለት እዩ። ካልእ እዚ ጨና እዚ ዝኾነ እዚ ዘይቲ እዚ እየ ጥቀም ዘለኹ። እቲ ባዝሊን ስኢነዮ። ሕጂ እቲ ባዝሊን ባዲ ኦይል ኩሉ ሰብ ከዓ እሱ ሕጂ እቲ መብዛሕትኡ ግዜ ንሕና ንርእየክን ኣብ ዩቱብ ንርእየክን ገለ ኩሉ ሰብ ክስታይ ስለ ድኸውን ኩሉ ሰብ እዩ ድገዝኦ ማለት እዩ። ድሓር ኣይትረኽቦን ኢኻ። እቲ ሕጂ እዚ ብጣዕሚ እየ ድፈትዎ እዚ፣ ካብ ፓልመርስ እዚ ኮኮ ባተር፣ ዘይቲ ባዲ ኦይል እዚ ብጣዕሚ እየ ድፈትዎ ይልከዮ። ግን እቲ ቫዝሊን ከዓ ሕሱር ኮሎስ፣ ቫዝሊን ባዲ ኦይል ሕሱር ኮሎስ፣ ሓፊስ ነቲ ነብስኻ እቲ ጨና ነብስኻ ሙሉእ መዓልቲ ውዕል ማለት እዩ። እሱ ጌርካ ኩሉ ጨናኻን ገለ ምስ ገበርካ ማለት እዩ። ግን ኩሉ ሰብ ስለ ክስታይ ድገብሮ ትስእኖ ማለት እዩ። እምበር ቀደም ኩሉ ግዜ ኢና ንረኽቦ ነርና። ኤኒወይ ሕጂ እዚ ከዓ ባዲ ኦይል ከዓኒ እዚ ጥቀም ዘለኹ እዚ ነርኒ። እቲ ሓደ ከምፅኦ ኢለ ከይደ ስኢነዮ። እዚ ሕጂ ኩሉ ግዜ እንድሕር ድፈትዎ ኮይነ ሓደ ነገር ክልተ ገለ የምፅእ ማለት እዩ። ካብ ኩሉ ግዜ ንዑ ኢለ ክስታይ ድገብር ከምኡ እየ ድገብር ነይረ። ኤኒወይ፣ እቲ ባዝሊን ዘይቲ ከዓ ስኢነዮ ማለት እዩ። ምስ ከድኩ፣ ስኢነ ኣይረኸብክዎን እምበር እሱ ከዓ ጥቀም እየ ማለት እዩ። ስቲል እዚ ከዓ ብጣዕሚ ስለ ድፈትዎ እሱ ከዓ ጥቀም እየ ማለት እዩ። ካልእ እሱታት ጌርና፣ ዝኾነ ጨና ባዲ ስፕሬይ፣ ኣይ ሚን፣ ካብ ቪክቶሪያ ሴክሬት ወይ ከዓኒ ካብ ባዝ ኤንድ ባዲ ወርክስ ከዓ ካብኡ ካብ መዓት እየ ድገዝእ ኣነ። ብፍላይ ሴል ክኸውን ከሎ መዓት ሎሽን፣ መዓት ባዲ ስፕሬይ ገለ እየ ድገዝእ ማለት እዩ። ሕሱር ክኸውን ከሎ፣ ኣምፃእ ኣብ ደድፈትዎ ትገዝኦ ተምፅኦ ድሓር ብዙሕ ጨናኻ እቲ ክቡር ጨናኻ ዌስት ትገብሮ ኢኻ ማለት እዩ። ኩሉ ባዲ ኬር ጌርካ፣ ባዲ ስፕሬይ ጌርካ ንእሽተይ ጨና ፊፍ ምስ ኣበልካ ሽዑ ሙሉእ መዓልቲ ጥዑም ክጭኑ ትውዕል ማለት እዩ። እዚ ቤር ቫኒላ እዚ ብጣዕሚ እየ ድፈትዎ ካብ ቪክቶሪያ ሴክሬት ማለት እዩ። ካልእ ከዓ ኣሎ እቲ ዘይቲ ከዓ ካብኡ ዝገዝኡ ብጣዕሚ ድፈትዎ። ብፍላይ እንድሕር ሓደ ነገር ፈትየ ኩሉ ግዜ ክስታይ ኮይኑ ወይ ኣብ ላከረ ምሳይ ገብሮ ወይ ኣብ ገዛ ብዝኾነስ ኣለኒ ማለት እዩ። ብጣዕሚ በቃ እንድሕር ፈትዎ ኮይኑ ደጊመ ገዝኦ ማለት እዩ። እዚ ከዓ ፅቡቅ፣ እዚ ቤር ቫኒላ ከዓ ኩሉ ሰብ እዩ ድፈትዎ። ብጣዕሚ ጥዑም ጨና እዩ ከዓ ቀልጢፉ ከዓ ከምቲ ኸይድ ድብል ከዓ ኣይከይድን እዩ ማለት እዩ። እሱታት ጌርና ክስታይ ንገብር። ሕጂ ስቴፕ ባይ ስቴፕ ከርእየክን እየ ማለት እዩ። መጀመርያ፣ ሻወር ክንኣቱ ከለና ኣብ ሻወር ምስ ኣተና ዝኾነ እዚ ኣንቲ ባክተርያል ሶፕ ዝኾነ ሳሙና ጌርና ነብስና ፍሕፍሕ ነብሎ ማለት እዩ። ፅቡቅ ስቴፕ ባይ ስቴፕ ብኡ ጌርና ፍሕ ምስ ኣበልናዮ ፅሩይ እዚ ሼፕ ክንገብር ከለና ወላ ብዘይቲ ክንገብር ንኽእል ኢና። ሼፕ ክሪም ድሕር ደሊኹም ወይ ሼፕ ኦይል ካልእ ግዜ ከርእየክን ይኽእል እየ ኣለኒ፣ ግን ኣይምፀኹን ሕጂ። እዚ ድሓር በዚ ጌርና ምስ ተሓፀብና ፍሕፍሕ ኣቢልና ምስ ኣፅረናዮ ብድሕሪኡ ሽዑኡ ካልኦታት ንሕፀብ ማለት እዩ። ሰንስቲቭ ፓርት እዚ ክስታይና በዚ ክንሕፀብ ኣለና። በዚ ብካልእ ሳሙና በዚ ጨና ዘለዎ ገለ ክንሕፀብ የብልና። እንድሓር ብኡ ምስ ተሓፀብና ስክራብ ንገብሮ ማለት እዩ። ስክራብ ኣነ ከመይ ገይረ ክስታይ ከም ዝገብሮ ሓደ ካብዚ ባዲ ስክራብ ተጠቂምካ ከዓኒ ፅቡቅ ጌርና ኣብዚታት ኣብዚ ገይረ ግሕጥ ኣቢለ ዝገብሮ ብኡ ገይረ ሽዑ ፍሕፍሕ ምስ ኣበልካዮ ልምፅ ትብል ምስ ተሓፀብካ ሽዑ ስቴፕ ባይ ስቴፕ ማለት እዩ። ብድሕሪኡ ሽዑ እዚ ባዲ ዋሽ ካብዚ ሓደ ከዓ ጥዑም ጨኑ ዋላ እዚ ጌርና ከዓኒ ነብስና ክስታይ ንገብሮ ማለት እዩ። ናይ መጨረሻ ንሕፅቦ ነብስኻ በቃ ምስ ተሓፀብካ ሙሉእ መዓልቲ ልሙፅ ደስ ዝብለካ መዓልትኻ ፅቡቅ ኮይኑ ውዕል። ከምዚ ፅቡቅ ባዲ ኬር እንድሕር ተሓፂብካ ኣትሊስት 15 ደቂቃ 20 ደቂቃ ወላ ኩሉ ግዜ ኣይኹን ኣብ ሰሙን ክልተ ግዜ ሰለስተ ግዜ ከምዚ ጌርና እንድሕር ተሓፂብና በቃ ኩሉ ግዜ በቃ ጥዑም ትጨኑ በቃ ፅቡቅ ስማዓካ መዓልትኻ ፅቡቅ ውዕል ማለት እዩ። ድኻምካን ገለ መሊኻን ክስታይ ይኸውን እዚ ንገብር ማለት እዩ። በዚ ጌርና ተሓፂብና ሽዑ ምስ ወዳእና ኣፀቢቕና ከይነቐፅና ካብ ሻወር ምስ ወፃና ኩሉ ነብስና በቃ እዚ ባዲ ኦይል ጌርና ኣነ ኩሉ ነብሰይ እየ ዝልከ። እዚ ብጣዕሚ እየ ድፈቱ። ብፍላይ ሓደ ሓደ ግዜ ኣሎ ወላ ሰለስተ ግዜ ሻወር ድወስደሉ ንግሆ ወላ ሕጂ ተሓፂበ ንሞል ወይ ናብ ገለ ነገር እንድሕር በፂሐ መፅየ ምስ ኣተኹ ገዛ ምሸት ክድቅስ ከሉ ከዓ ናይ ግድ ብጣዕሚ ስለ ዝፈቱ ከምሳት መፅየ ከዓ መሊሰ ከዓ ተሓፂበ ከዓ ኩሉ ነገር ገይረ ክድቅስ ከለኹ ከዓ በቃ ደስ ትብለኒ። በቃ ጥዑም እንዳጨነኹ ክድቅስ፣ ከምዚ በቃ ሞይስቸራይዝ ኮይነ ክድቅስ በቃ ፅቡቅ ድቃስ እየ ድቅስ ደስ ዝብለካ ማለት እዩ። ኤኒወይ ድሓር እዚ ባዲ ኦይል ከይነቐፀ ነብስና ብሙሉእ ነብስና ልኽይ ነብሎ ማለት እዩ። እሱ ምስ ተለኸና ኣብ ሽዑ ድሓር ሎሽን ኣብ ልዕሊ ምስ ገበርካሉ ኦልሬዲ በቃ ጥዑም ጨኒኻ ኣለኻ ማለት እዩ። እዚ ሎሽን ጌርና ኩሉ ነብስና ኢድና ዋላ ገለ ኣብታትካ ሓደ ሓደ ግዜ እዚ ዝኾነ ሎሽን ስለ ደፈጽግ ጽቡቕ ባዲ ኦይል ግን ኣብዚታትካ ገለ ትልኺ እንተቢልካ ገሊኡ ዕንፍሩ ደውፅእ ዘይትገለሎ፣ እንድሕር ጌርካ ኣብዚ መብዛሕትኡ ግዜ ኣነ ስኪን ኬር እየ ዝገብር። ጌርና ሽዑ ነብስና ብምሉኡ በቃ ሞይስቸራይዝ ዝኸውን ማለት እዩ። ብድሕሪኡ ሽዑኡ በቃ ኤኒ ባዲ ስፕሬይ ጌርካ ዝኾነ ባዲ ስፕሬይ ዋላ እዚ ስቲክ ዴትስ እዚታት ብጣዕሚ ጥዑም ጨና እዩ። ኣይ ዶንት ኖ ኮንቴነሩ እንታይ ኮይኑ እዮም ከምዚ ገይሮም፣ ግን ብጣዕሚ በቃ ጽቡቕ ዝበለጸ ባዲ ስፕሬይ እዚ። ዝኾነ ካልእ ባዲ ስፕሬይ መዓት ባዲ ስፕሬይ ዋላ ካብ ቪክቶርያ ሴክሬት ከም ባዝ ኤንድ ባዲ ወርክስ ሴል ክኸውን ከሎ ገዚእና ፉፍፊፍ ምስ ኣበልና ኣብ ገዛ እንድሕር ኣለና ዋላ ዌስት ክንገብር እንድሕር ዘለና ጨናና እስታት ገለ ጌርና ንእሽተይ ጨና ክስታይ ይኸውን። ክትወፅእ ከለኻ ከዓ ዘ ሴም እዚ ጌርካ ሽዑ ድሕሪኡ ሽዑ ዝኾነ ዓይነት ጨና ትገብር ማለት እዩ። ጎረሬዳ እንተኾይኑ ክስታይ ኮይኑ ብዙሕ ተዛሪበ ይመስለኒ። ዝኾነ ዓይነት ጨና ሽዑ ብልዕሊኡ ንእሽተይ ጨና ንገብር። እዚ ሕጂ እዚ ጊፍት ድመፃኒ ብጣዕሚ ድፈትዎ ጨና ኮይና ደላ። እዚ ሕጂ ማለት እዚ ሳመር ገለ ገለ ተዘኻኽረኒ ሓፍተይ ማይ ሲስተር ኢን ሎው ደምፃትለይ ጨና ብጣዕሚ ጥዕምቲ ጨና ጂሚቾ። ጂሚቾ ቅድሚ ሕጂ ንበዓል ቤተይ ይገዝኣሉ ነይረ፣ ንዓይ ግን ጥዕመ ይፈልጥ ነይረ፣ ግን ክጥዕም መዓት እዩ። በቃ ናቱ ሎሽን ከ ኣለዎ። ጥዕምቲ ጨና ነዚ ሳመር ገለ ከዓ ተዘኻኽረኒ ብጣዕሚ ድፈትዋ ጨና እዚኣ ጂሚቾ። ደንቀለ ስቕ ኢለ ክልከያ ቀኒ ጨና ብዙሕ እዩ ዘለኒ፣ ግን ብጣዕሚ እሳ ጥራሕ ክልከ ቀኒ። ሽዑ እዚ ጌርካ ጨና ምስ ገበርካ ሙሉ መዓልቲ ስጋዕ ገዛኻ ትመፅእ በቃ ክስታይ ጥዑም ኢኻ ጨኑ ትበሃል። ሓደ ሓደ ግዜ ክዳነይ ኣውፅአዮ ንፅባሒቱ ክስታይ ክኸውን ከሎ በቃ ጨኑ ምሽ ንዓይ ሕጂ ድጨኑኒ ደሎ ኮይኑ ኣይስማዕኒ እዩ። ጥዑም ጨኒኺ ገለ ሰብ ክብላኻ ዋላ ኣብ ስራሕ ገለ ማለት እዩ። ግን በቃ ስጋዕ ንፅባሒቱ ክዳንካ ኣውፂኻዮ እቲ ክዳውንትኻ ጌርካ ዝነበርካ በቃ ልክዕ ከምኡ ክጨኑ ከሎ ደስ ዝብለካ ሙሉ መዓልቲ ጥዑም ክጨኑ ትውዕል ማለት እዩ። በቃ ናይ ሎማዓንቲ ቪድዮ እዚኣ ትመስል። ኢንጆይ ጌርክንኣ ክትኮና ተስፋ ገብር። ስጋብ ሕጂ እንድሕር ርኢኽንኣ ኮንክን ሳብስክራይብ ከይገበርክን ኣይትውፃ። ላይክ ከዓ ግበርኦ። ላይክ እንድሕር ጌርክንኦ ኩሉ ሰብ ርእዮ ማለት እዩ። ናብ ካልእ ሰብ ከዓ በፅሕ። እንድሕር ላይክ ጌርክንኦ ሸር ጌርክንኦ ፅቡቕ ማለት እዩ። እንድሕር ሳብስክራይብ ዘይገበርክን ከምቲ ዝበልኩኽን ከይገበርክን ኣይትውፃ። ላይክ ከዓ ግበርኦ። ኣብ ቀፃሊ ብካልእ ክሳብ ንራኸብ ከዓ ብሰላም የራኽበና። ባይ።